سلام سيغن خبركم تخاتلتي ساعة تشعة آخيلون لومي ربع شوعة تلكاتي استدالوا زينا مسانادون في المالنا كتكاتاتولنا بخبر زعدن بيتروس منقص أرس زينا بمغنيات سنبل مبل سلسان 4 عامة الزهر سرحيت فنكل استوى الدبا ودراش اللي ما تفنكل لو متزازيمون حرصت من محدارات كبابي شبح متكل أبيتن عد شمان وتوت حرشان مسسان يندفو كم زرلو حبيرم جنفر مول زوادو باب كلتاشين إسران سلستان زي توابع سرع كم زعامة متقمقمو أب زينا وصاي بركت زبالا كوبانيات أتصوار مس إسرائيل زي صنحن وعل كسر كم جمرة تقديتون روسيا أب لعلي وتهد راويت نايز عنت نفاري تاستخايدة مدقعتي إيد أمريكا كم زنبور حبيرا أب باكستان بستفت سما مدقعتات بومب بوحدو إسران شوعات سبات تغتيرهم بمغنيات الزخري مبل 34 عامة السرحيت فنكلا بمونغو تمهارو أبيات تمرتي نوزباتات باطع جندعن فورن ككايز صنحة وددرا تحفشا وفلتت قط من حصير زانتان لو مشوعة تلكاتي تزازيمو ازي ابي كلتاشن 23 بنو ساعة غميز فلم مدب لو معمت ودادبو بمصفحن مس كوميتي قشت تمرتي بموهادن كم تخيل زعبره ابو امبر كوميتي شلمات فنكل ممر جرماي زر يعقوب ابي سرحة سنة طبب كاب اسمران من دفران زموتو تودادرتي كم زنقدا رديون ممر جرما يسعبوا ابتيا بتاريخ باهلي تعنان سبورتنا توكيروس تخايده وددرات كاب ننوس زوبوم تتصاريم زموتو شو من تدكان سيزركبو مع 16 تمارو كم تساتفوا بمقلاط اب معوات نايت مدب ابركتون زغبرو اكالات مسكينون ابتغاطامي تاريخاو تنتانتات سرحيت فنقلن سرحيت ايرتراوያን ኮማንዶ اب سنبلن كومون نجግንነትን ተወፋይነትን ኤርትራውያን መንስያት اب ቃል ስንናጽነት ዝገልጽ ግጥምታት በተማሃሩ ቀሪቡ حرصت من محدارات كابي شباح متكل أبيتن عد شمان وتوت حرشان مسسان زكايدو زلو صعري صبغ فري نخركبو ناي ماشنر دقف كجبر لهم تمحتينهم وكيل إيرينا إبراهيم نفع عزراريبو زدالو تصبصبالو أديب عبدو كقربايم أبنو زوبا جندع حرستوت من محدار كباب الشباح متكل أبيتن عد شمان توت حرشان مسسان زكايدو زلو صعري تزدل فري نخركبو دقف كجبر لهم حتيتهم نساتهم نيرينا بزهبو حبريتا ماين حمدن معقاب قصال وفراتات مسرحن صقانن عقماتن جريفاتن كم زكايدو بمتكاس لما عمت مستسفو كرامات زراتهم ابدحن درجه كم زركبا رديوم ام محدر كباب شباح خاب زركب 750 هكتار زحرس مريت 450 طراي حرس كم زلو زحبره محدرت محدر كباباتو عثمان حمد نت 300 هكتار نملمع اب قصال سرح كم زركبو بمنصار نزبله صوصيت ناوت مااتوت كقربلهم تلابيوم أما محدار كبابي متكل أبيت أتحسن هندسة دما سرحوا عقمات بوحاي سلسبر كاب 600 هكتار تغلت ميتي أما علاي وعل كم زيلة بمتكاس نتستسبر تحت غرصب وقلبت سبن متسقانو أهلا خسل زخونة ناي ماشينر دقف كم زد اليوم نتيروم بتمساسالي أما محدار كباب عد الشماب ماشينر سدقفت سقاناتاتي كايدو كان تخونو تنتفت مسبرتع وحاي زي اللابو خمز خونز قلت أما محدار كبابي أتو جابر عميرة أما عقامين حمدن زكايدو نتفتات بزلعله كم زغلصلو أنصيروم أب سلستي محدرات كبابي بهزب زكايد زلو مدبات معقامين حمدن مصقان عقماتن جريفاتن كمون كنتات زراتن معزاب كللا زكايدو أما حدارن أزبا جندعن حلاف بيت صحفة حرشا أو تصفى قابر تسقاين أب تخبابي أب عفون زر بالعات نقطوت حارستوت بقالوتا يتسألو سلزلو مشيلا كزوترو معيدام جنفر مدب وهلالان وسلقاحن مول زوادو باب كلتاشن 23 اب مزرقاحن مملاسن لقاح زتوابع سراح كم زعممه بشدش تلكاتيت اب مندفر اب زغبرو غمغام غليصو ابتي ام حدرته حلفتي قطباوي لمعاتن وكلتي مولن اب 12 نوزواتات تساتفوا اخيبا حلفت جنفر اتو ترف غبري يوحنس اب زغرو صبصاب اب كلتاشن 22 استات 23 مليون نعفا زنبره متن زرقه لقاح اب كلتاشن 23 باستات 13 ميتاوي تعبيو 25.6 مليون نعفا كم زبصها كمون
ቁፅሪ ዓማዊል ካብ 9111 ናብ 9431 ቁፅሪ ዓዳውያን ባንክታት ድማ ካብ 138 ናብ 149 ከም ዝዓበየ ኣፍሊጡ ብዘይካዚ መጠን ዝምለስ ልቓሕ 54 ሚእታዊት በፂሑ ከም ዘሎ ብሪሁ ኣቶ ተርፈ ስዒቡ ኣብ ዞባ ደቡብ ተዘርጊሑ ካብ ዘሎ ኣስታት 30 ሚልዮን ናቕፋ እቲ 8 ሚልዮን ናቕፋ ዝምለሰሉ ግዜ ኣሕሊፉ ከም ዘሎ ብምዝኽኻር ወከልቲ መውል ኣብ ንዞባታት ምስ ማሕበር ምምሕዳራት ተዋሂቦ ንምምላሱ ኣበርቲዖም ክሰርሑ ለቃሕቲ ድማ ግዳይ ዘይተደለየ ወለድ ንኸይኮኑ ዕድኦም ኣብ ግዜኡ ክኸፍሉ ተላብዩ ጊዜያዊ ኣካየዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ ኣብቲ ገምጋም ተነፂሩ ዘሎ ኣብ ንኡስ ጨናፍር ዓዲ ኋላን ደቀ ምሓረን ዝተረኣየ ናእሽቱ ድኽመታት ተፈዊሱ ኣብ ትሑት መነባብሮ ዝርከብ ህዝቢ ተጠቃሚ ንክኸውን ብዕቱብ ክስራሕ ዘኻኺሩ ተሳተፍቲ ብወገኖም መውል በቢግዜኡ ዝዝርግሖ ልቓሕ ነቶም ብፅፉፍ ምምሕደራን መደብን ዝጥቀምሉ ወገናት መነባብሮም ንኸመሓይሹ ጸገማቶም ንኽፈትሑን ከም ዝሓገዞም ገለ ውሕዳት ብዘይ መጽናዕቲ ዝተለቅሑ ግን ግዳይ ዘይተደለየ ወለድን ክሳራን ይኾኑ ስለ ዘለዎ ኣብ ምዝርጋሕ ልቓሕ እኹል ቅድመ መጽናዕቲ ክግበር ዕድሞም ኣብ እዋኑ ዘይከፍሉ ድማ ሕጋዊ ስጉምቲ ክውሰደሎም ኣዘኻኺሮም ጨንፈር መደብ ውህለላን ንኡስ ልቓሕን መውል ኣብ ዞባ ደቡብ ኣብ 661 ዓድታት ዓማዊል ኣለዎ ኣብ ንኡስ ዞባ ዓዲ ቀይሕ ብቕዓት ትምህርቲ ንምምሕያሽ ዝካየድ ፃዕሪ ዘተባብዕ ውፅኢት ይርከቦ ከም ዘሎ ገስጋስ ቀዳማይ ፍርቂ ዓመት ንምግምጋም ኣብ ዝተኻየደ ኣኼባ ተሓቢሩ ኣብቲ ብሓደን ክልተን ለካቲት ዝተኻየደን ጸብጻብ 25 ኣብያተ ትምህርቲ ዝቐረበሉን ኣኼባ ጠቕላላ ቁፅሪ ዝተመዝገቡ 15630 ምንባሩ መጠን ምሕላፍ ካብ ቀዳማይ ክሳብ 11 ክፍሊ ብማእከላይ ገምጋም ኣስታት 9 ሚእታዊት ከም ዝኾነ ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ገሊጹ ኣብ ዝቐረበ ጸብጻብ ኣብ 23 ኣብያተ ትምህርቲ ስልጠናታት መምህራን ከም ተኻየደ ተምሃሮን መምህራንን ኣብ ግዜኦም ብምርካቦም መስርሕ ምምሃርን ምስትምሃርን ኣብ ግዜኡ ከም ተጀመረ ውፅኢትን ስነ ስርዓትን ተምሃሮን እናተመሓየሸ ከም ዝመፀ ኣበርክቶ ህዝቢ ኣብ ኩለን ኣብያተ ትምህርቲ ድማ ጽቡቕ ከም ዝነበረ ተነፂሩ መምህር በየነ ስዒቡ ህዝቢ ንመምህራን ዝገብሮ ናይ እኽልን ገንዘብን ደገፍ ከምኡውን ኣብ መባእታ ቤት ትምህርቲ ኣውህነ ብልዕሊ 52,000 ናቕፋ ዓይኒ ምድሪ ንምስራሕ ዝወሰዶ ተበግሶ ሞጊሱ ተሳተፍቲ ድሕሪ ዘካየደ ወዘተ ትሑት ውፅኢት ንዘምፁ ተምሃሮ ኣለሌኻ ተወሳኺ ሓገዛት ክግበር ኩሎም ተምሃሮ ብቅድመ ትምህርቲ ክሓልፉ ዘኽእል ባይታ ክፍጠር ተራ መሻርክቲ ኣብ ጎስጓሳት ክዓቢ ዋሕዲ መፅሓፍቲ ዘለዎን ኣብያተ ትምህርቲ ክፍታሓለን ኣብ ማእከላይን ካልኣይን ደረጃ ዝርአ ትሑት ውፅኢት ክብ ንምባል ድማ ፃዕሪ መምህራን ክሕይል ተላብዮም ኣብ መወዳእታ ኣካየደ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረ ማርያም ኣብ ምብራቃዊ ኣፃርፍ ዝተገብረ ጎስጓሳት ትምህርቲ ጽቡቕ ውፅኢት ይርከቦ ስለ ዘሎ ክድፋኣሉ መስርሕ ምምሃርን ምስትምሃርን ምዕዋድ ድማ ምምሕዳራት ከባቢ ተረአን ክብከብላ ኣዘኻኺሩ ካብ 21 ናይ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ ተወኪሎም ካብ 25 ጥሪ ክሳብ 3 ለካቲት ስልጠና ማሕበራዊ ስነ ፍልጠት ክከታተሉ ዝጸንሑ 142 ተምሃሮ ኣብ እዋን ሓርነታዊ ቃልሲ ዓበይቲ ወታደራዊ ግጥማት ናብ ዝተኻየደሉ ድፋዓት ገንፈሎም ዑደት ኣካይዶም እቶም ተምሃሮ ኣብቲ ቦታ ኣብ ዝበፅሕሉ ብገዳይም ሰብ ውዕሎ ተጋደልትን ህዝብን ብዛዕባ እቲ ኣብ 1975 1976 1978 ከምኡውን 1988 ብተጋደልቲ ዝተፈጸመ ዓበይቲ ቅያታት መግለፂ ተዋሂቦም እቶም ሰብ ውዕሎ ተጋደልቲ ህዝባዊ ሓይልታት ሓርነት ኤርትራ ኣብ 1976 ንናቕፋ ንምድሓን ንዝተበገሰ ገዚፍ መግዛእታዊ ሰራዊት ኢትዮጵያን ተደራራቢ ንሓገዝ ዝተላእከ ኣሃዱታትን ኣፅዋርን ኣብ ገንፈሎም ዓሪዶም ልዕሊ ሓደ ወርሒ ብምምካት ከቢድ ክሳራ ኣሰኪሞም ንድሕሪት ከም ዝመለስዎ ተሪኾም እቲ ቦታ ኣብ ግዜ ስትራቴጂካዊ ምዝላቕ 1978 ከምኡውን ኣብ እዋን ምድምሳስ ናዶ እዝ 1988 ካልእ ታሪኽን ቅያታትን ከም ተሰርሓሉ ብምብራህ መንስያት ታሪኽ ንምቕሳም ብቐጻሊን ኣብቲ ቦታ ዑደት ክውድቡ ተላብዮም ሓላፊ ክፍሊ ፖለቲካን ውዳበን ሃማመተ ዞባ ዓንሰባ ኣቶ ኣኑር ሁመድ ብወገኑ መንስያት ኣብ ከባቢኦም ንዝርከብ ታሪኻዊ ቦታታት ብምብፃሕን ሰብ ውዕሎ ብምዕዳምን ታሪኽ ንኽወርሱ ማሕበር መደብ ኣውፅኡ ፃዕርታት ከካይድ ምፅንሑ ብምሕባር ኣብ 2024 ዝለዓለ ደረጃ ከም ዝድፋኣሉ ገሊጹ ተሳተፍቲ ብወገኖም ኣብ ክፍሊ ዝውሃብ ትምህርቲ ታሪኽ ብግብራዊ መርኣያታት ክስነ ታሪኻዊ ቦታታት ግቡእ መለለይ ክግበረሉ ተመሳሳሊ መደባት ድማ ብሰፍሐ ክድፋኣሉ ተላብዮም ኣብ ወርሒ ሰነ 2019 ኣስታት 2,000 መንስያት ዞባ ዓንሰባ ብናይ እግሪ ጉዕዞ ተመሳሳሊ ዑደት ምክያዶም ዝዝከር እዩ
ዝኸበርኩም ተኸታተልቲ ዜና ወጻኢ ዝስዕብ እዩ እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከም ዘቆጥዐን ዝገልጻ ብርክት ዝበላ ኩባንያታት ኣጽዋር ምስታ ሃገር ዝጸንሐን ውዕል ክስርዛ ከም ዝጀመራ ተቃሊሑ ብመሰረተ ሓበሬታ ምስ እስራኤል ወታደራዊ ውዕል ዝጸንሐን ኩባንያታት ኣጽዋር ስጳኛ ቤልጅየምን ጃፓንን ውዕለን ከም ዝሰርዛ ተፈሊጡሎ እስራኤል ነቲ ወታደራዊ ውዕል ሰላማውያን ሰባት ንምህሳይ ትጥቀመሉ ከም ዘላየን እተን ኩባንያታት ወቂሰን ነቲ ደብዳብ ዝተቃወማ ብርክት ዝበላ ሃገራት ምስ እስራኤል ዝጸንሐን ዲፕሎማስያዊ ዝምድና ከም ዝበተኻ ይርስዓን ይኹን እምበር ንእስራኤል ዝዓበየ ወታደራዊ ደገፍ እትገብር ዘላ ኣሜሪካ እቲ ኣብ ወሽመጥ ቃዛ ዝካየድ ዘሎ ወታደራዊ ስርሒት ዝወስዶ ግዜ ብዘየገድስ ናብታ ሃገር እትልእኾ ሓገዝ ብዝለዓለ መልክዑ ከም ትቕጽሎ ፍሊጣ ኣላ እስራኤል ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር ኣብ ዝሓለፈ ልዕሊ 120 መዓልታት ኣሜሪካ ልዕሊ 14 ቢልዮን ዶላር ዝዋግኡ ኣጽዋር ናብታ ሃገር ከም ዝለኣኸት ጸብጻባት የረዱ በዚ ድማ ኣሜሪካ ተሓታቲት ናይቲ ልዕሊ 27,000 ሰላማውያን ሰባት ቀዚፉ ዘሎ ደብዳብ ክትከውን ከም ዝግባእ ሓያሎ ወገናት ይገልጹ ኣለዉ ሩስያ ኣብ ዝሓለፈ ወሕሪ ጥሪ ኣብ ልዕሊ ወታደራዊት ናይ ጽዕነት ነፋሪታ ዝተኻየደ መጥቃዕቲ ኢድ ኣሜሪካ ከም ዝነበረ ገሊጻ እታ ነፋሪት ዩክሬናውያን ምሩኻት ኩናት ኣሳፊራ እንከላ ናብ ዩክሬን ብዝተላእከ ፓትሪዮት ሚሳይል ኣሜሪካ ተሃሪማ ከም ዝወደቐት ኣምባሳደር ሩስያ ኣብ ውድብ ሕብራት ሃገራት ቫሲሊ ኔቤንዝያ ብ6 ለካቲት ሓቢሩ በቲ ፍጻሜ ዝበዝሑ ዩክሬናውያን ምሩኻት ዝርከብዎም 74 ሰባት ከም ዝሞቱ ጸብጻባት ይጠቕሱ ሩስያን ዩክሬንን በቲ ጉዳይ ንሓድሕደን ክወቃቐሳ ድሕሪ ምጽናሕ እዩ እቲ መጥቃዕቲ ኢድ ኣሜሪካ ከም ዝነበሮ ዝጥቀስ ዘሎ ኣሜሪካ ብዝሓለፈ 2 ዓመታት ዝተራቐቐ ሚሳይላት ዘጠቓለለ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ይፍለጥ እቲ ወታደራዊ ደገፍ ካብ ቀንዲ ጠንቅታት ምብኣስ ኩናት ዩክሬን ኮይኑ ከም ዘሎ ወታደራውያን ኪላታት ይጠቕሱ ኣብ ፓኪስታን ሎሚ 7 ለካቲት ብዝተፈጸመ 2 መጥቃዕትታት ቦምብ ውሕዲ 27 ሰባት ከም ተቐትሉ ማዕከናት ዜና ቃሊሐን ብሰንክቲ ኣብ ኣውራጃ ቦሊቺስታን ዝተፈጸመ መጥቃዕቲ ሩስያ ዝርከቦም ልዕሊ 30 ከም ዝቆሰሉ ሰመዚ ፓኪስታን ኣፍሊጦም እቲ መጥቃዕትታት ነቲ ጽባሕ 8 ለካቲት ኣብ ፓኪስታን ክካየድ ተመዲቡ ዘሎ ሓፈሻዊ ምርጫ ንምትዕንቓፍ ክኸውን ከም ዝኽእል ናይ ቀረባ ተዓዘብቲ ይምቱ ነቲ መጥቃዕቲ ሽበራዊ ክብል ዝኮነነ መንግስቲ ፓኪስታን ጸጥታ ንምውሓስ ኣብ ዓበይቲ ከተማታት ሃገሩ ተወሰኽቲ ኣባላት ሰራዊትን ጸጥታን ኣዋፊሩ ኣሎ ናይቲ መጥቃዕቲ ሓላፍነት ዝወሰደ ኣካል ግን ዛጊት የለን ኣብ ኣፍጋኒስታን ዝተኻየደን ን20 ዓመታት ዝቐጸለን ወታደራዊ ወፍሪ ኣሜሪካ ኣብቲ ከባቢ ሽበራውያን ክጫጭሑ ባይታ ከም ዝፈጠረ ናይ ቀረባ ተዓዘብቲ ይገልጹ ህዝባዊት ሪፐብሊክ ቻይናን ኣሜሪካን ቁጠባውን ንግዳውን ዝምድናን ንምምሕያሽ ዝሕግዝ ርክብ ብ6 ለካቲት ኣካይደን ኣብቲ ላዕለዎት ሰመዚ ቁጠባ ዝተሳተፎ ናይ ማንዛ ርክብ ክልቴን ሃገራት ፍልልያትን ንምጽባብ ዘካይዶ ዝርብ ተሓይሎም ምዃን ኣፍሊጠን ህዝባዊት ሪፐብሊክ ቻይና ምስ ኣሜሪካ ምዕሩይ ብዝኾነ መንገዲ ንግዳዊ ንጥፈታት ከተካይድ ድልውነታ ብምርግጋጽ ብወገን ኣሜሪካ ተመሳሳሊ ተበግሶ ክህሉ ጸዊዓ ኣሜሪካ ብልዕሊ ኩባንያታታ ኣጽኒዓቶ ዘላ እገዳታት ከተልዕሎ እውን ህዝባዊት ሪፐብሊክ ቻይና ደጊማ ዘኻኺራ ኣላ ኣሜሪካ ክትክተሎ ብዝጸንሐት ንግዳዊ ፖሊሲታት ቁጠባዊ ዝምድና ክልቴን ሃገራት በኣሉታ ከም ተጸልወ ይፍለጥ ኣብ ከተማ ሞቃዲሾ ሶማልያ ትማሊ 6 ለካቲት ኣብ ሰዓታት ንጎሆ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ በቲ ኣብ ባካራ ዝተባህለ ማእከል ዕዳጋ ዝተፈጸመ መጥቃዕቲ ብውሕዱ 10 በርጌስ ከም ተቐትሉን ሁስያ ዝርከቦም ልዕሊ 20 ከም ዝቆሰሉን ዝሓበሩ ሰመዚ ጸጥታ ሶማልያ ቁጥር ግዳያት ክዛይድ ከም ዝኽእል ኣሚቶም ኣለዉ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ዝሓለፈ እዋን ተመሳሳሊ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ዝፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም እቶም ሰመዚ ሓቢሮም እቲ መጥቃዕቲ ህዝቢ ብብዝሒ ኣብ ዝተኣከበሉ ከባቢ ብምፍጻሙ ደይመደ ኢልካ ዝበዝሐ ሰብኣዊ ክሳራ ብምውራድ ራዕዲ ንምፍጣር ዝዓለመ ምዃኑ እዮም ሰመዚ ጸጥታ ሶማልያ ወሲኾም ገሊጾም መንግስቲ ሶማልያ አንጻር አልሸባብ ኣብ ዝካየዶ ዘሎ ስርሒት ዓበይቲ ዓወታት ይጎናጸፍ ከም ዘሎ እዩ ዝሕብር ኣብ ስፓኛ ተኸሲቱ ብዘሎ ብርቱዕ ሓደጋ ደርቂ ትሕዝቶ ምንጭታት ማይ ብምንቁልቋሉ ኣብ ህዝብን መንግስትን ተሃገር ሻቅሎት ከም ዝፈጠረ ተገሊጹ ብሰንኪ ተሪኦ 80 ሚእታዊት ካብ ህዝቢ ስፓኛ በኣሉታ ተጸሊዩ ከም ዘሎ ዝሓበሩ ጸብጻባት
عدلا ماي بفرقة كتاتاتو تزاز كم تمحلالفه رديوم بتي كستات زوبا كاتالونيا زركبن كلتا ميتي كتماتاتن زوباتاتن تحسين اللوا ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ነቲ ሕፅረት መሊሱ የጋድዱ ከም ዘሎ ናይ ቀረባ ተዓዘብቲ ይሕብሩ ሳዕቤናት ክሊማዊ ምምዝባል ብደረጃ ዓለም እናዓበየ ይመጽእ ከም ዘሎ ኪላታት ኣከባቢ ይገልጹ እዚ ከምዚ ኢሉ እንከሎ ሓረስቶት እስጳኛ ብ6 ለካቲት ናብቲ ሓረስቶት ካልኦት ሃገራት ኤውሮጳ ብትራክተራትን ካልእ ሕርሻዊ ማሽነሪታትን ቀንዲ መስመራት መጓዓዝያ ብምዕፃው ዘካይድዎ ዘለዉ ናይ ተቃውሞ ሰልፊ ተጸንቢሮም እቶም ሓረስቶት ኣብ ልዕሊ ሕርሻዊ ፍርያት ዝግበር ምቁፅጻር ክፋኾስ ካብ ኣባላት ኤውሮጳዊ ሕብረት ወጻኢ ኣብ ልዕሊ ዝኣቱ ሕርሻዊ ፍርያት ዝግበር ምቁፅጻር ክሕይል ከምኡውን ሕርሻዊ ድጎማ ክውስኽ እዮም ዝጽውዑ ዘለዉ በቲ ኣብ ሰፊሕ ክፋልታ ሃገር ዝተኻየደ ምዕፃው ቀንዲ ጽርግያታት ዓሰርተታት ኣሽሓት ተጓዓዝትን ቁጠባዊ ንጥፈታትን በኣሉታ ከም ተጸልዎ ተሓቢሩ እቶም ሓረስቶት ኣብ ዝመጽእ ሳምንታት ኣብ ከተማ ማድሪድ ተመሳሳለ ሰላማዊ ሰልፊ ንምክያድ ውጥን ከም ዘለዎም ብምሕባሮም እዚ ኣብ መንግስቲ ሃገር ጸቕጢ ፈጢሩ ከም ዘሎ ተገሊጹ ብሰንኪ ዘለዎም ወጻኢታት ኣታዊታቶም በኣሉታ ከም ተጸልወ ዝገልጹ እዞም ሓረስቶት መነባብሮም ክመርሑን ቀጻሊ ፍርያት ክውሕሱን ከቢድዎም ከም ዘሎ ኣብዚ መዳይ ዝደገፍ ክግበረሎም ድማ ይሓቱ ከም ዘለዉ እዩ ተገሊጹ ጉዳይ ጽላት ሕርሻ ነተን ሓደ መምርሒ ዝኽተላ ኣባል ሃገራት ኤውሮጳዊ ሕብረት ካብ ዘተፋነን ጉዳይ ኮይኑሎ ኣብ ሃገራት ኤውሮጳዊ ሕብረት ናህሪ ዋጋ ነዳዲ መግብን ኣባይትን ምቁፅጻር ስጉምቲ ክውሰድ ዝጽውዕ ተኸታታሊ ሰላማዊ ሰልፍታት ክካየድ ምጽንሑ ይፍለጥ ምምሕዳር ሪዮ ዲ ጄኔሮ ብራዚል ናህሪ መልከፍቲ ረስኒ ደንግ ንምግታእ ወፍሪ ክታበት ብምብጋስ ዝለዓለ ናይ ጥዕና መጠንቀቕታ ኣውጁ ምምሕዳር ሪዮ ነዚ ስጉምቲ ዝወስድ ዘሎ ኣብ ዝሓለፈ ወርሒ ጥሪ በዚ ብመንከስቲ ጣንጡ ዝመሓላለፍ ቫይረስ ናይ ዝተለኹ ሰባት ቁጥሪ ምስ ቅድሚ ዝነበረ ወርሒ ክነጻጸር እንከሎ ብ4 ዕጽፊ ብምውስኽ እዩ ኣብ 2023 ቁጥሪ ዝተለኽፉ 23,000 ምንባሩ ዝጠቐሱ ጸብጻባት ኣብ ዝሓለፈ ወርሒ ጥሪ ጥራይ ልዕሊ 10,000 ከም ተመዝገበ ገሊጾም ሚኒስትሪ ጥዕና ብራዚል ነበርታ ከተማ ንምርባሕ ጣንጡ ምቹእ ዝኾነ ዕቋር ማያት ናይ ምድፋን ከምኡውን ኣባይቶምን ከባቢኦምን ናይ ምህንጻህ ስጉምቲ ክወስዱ ብምጽዋዕ ጸረ ጣንጡ መድሃኒት ናይ ምንጻግ ወፍሪ ከም ዘበገሰ ሓቢሩሎ ተኸሲቱ ዘሎ ናህሪ መልከፍቲ ረስኒ ደንግ ከተማ ሪዮ ዲ ጄኔሮ ንእተንግዶ ዓመታዊ ካርኒቫል ሳምባ ከየሰናኽሎ ተሰጊዩሎ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ብምኽንያት ጽምብል መበል 34 ዓመት ዝኽሪ ስርሒት ፈንቅል ዝተወደበ ውድድራት ሽልማት ፈንቅል ሎሚ ተዛዚሙ ሓረስቶት ምምሕዳራት ከባቢ ሸባሕ መትከል ኣብየትን ዓዲ ሹማን እቶት ሕርሻ ንምስሳን ይነጥፉ ከም ዘለዉ ሓቢሮም ጨንፈር ሞውል ዞባ ደቡብ ኣብ 2023 ዘተባብዕ ስራሕ ከም ዝዓመመ ገምጊሙ ብርክት ዝበላ ኩባንያታት ኣጽዋር ምስ እስራኤል ዝጸንሐን ውዕል ክስርዛ ከም ዝጀመራ ተገሊጹ ሩስያ ኣብ ልዕሊ ወታደራዊት ናይ ጽዕነት ነፋሪታት ዝተኻየደ መጥቃዕቲ ኢድ ኣሜሪካ ከም ዝነበሩ ሓቢራ ኣብ ፓኪስታን ብዝተፈጸመ መጥቃዕትታት ቦምብ ውሕዱ 27 ሰባት ተቐቲሎም ዝኸበርኩም ተኸታተልቲ ንሎሚ ረቡዕ 7 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ምስ ተረፉ መድባትና ሰላም